ግን ኣይኮነን። ጓል ባጽዕ ሲ ዝተኾልፈት ስነ ጥበበኛ። እቲ ክትበጽሖ ዝግባኣ ናትና ራኢ ዝነበረ ናታ ራኢ ኣይፈልጥን። ናትና ራኢ ግን ብላዕሊ ጽብሒ በጺሓስ ናብዚ ጉጅለ ዝባህሊ ዝሓለፈት ከም በዓል ቃላት በጺሖሞ ዘለዉ ደረጃ ኮታ ናብዚ ጉጅለ ዝባህሊ ዝሓለፉ እዮም። ኣብኡ ደረጃ እንዳተጸበናያ ዝተኾልፈትና እያ እሞ ጓል ባጽዕ ሲ ስርሕቲ ሰብ እያ። ካብተን ጽቡቕ ድምጺ በቃ ንእዛንካ ዘይርብሽ ብሕቲ ዝበለ ድምጺ ግን ንፉዓት ካብተን ኣብቲ ጉጅለ ባህልና ዝነበራ ሲ በዓል ሰናይት የማነ ነይረን፣ ስምረት መለስ፣ በዓል ተካ መድሃኒሄር ግን ካብተን ጽቡቕ ሽም ዝነበራ ስምረት ጓል ባጽዕ እያ። ከምተን ዝዓበያ ክትከውን እዩ ንዓይ ሕልመይን ትምኒተይን ነይሩ። ግን ኣጋጣሚ ብዙሕ ነገር ዓለም ከም ዝጸናሕካዮ ኣይኮነትን ትኸውን። ገለ ገለ ግን ብዙሕ ናይ ውሽጣዊ ጸገማት ኣጓኒፍዋ። ምስርዓ ንምጻእ እሞ ናብቶም መዛኑኣ ንምጻእ እያ። በቃ ዘለኹ መዛኑኣ በዓል ቃላት ኣበየናይ ደረጃ ኣለዉ እሶም፣ እሳ ኣበየናይ ደረጃ ኣላ ኢና ንዛረብ ዘለና። ሕጂ ናብዞም መዛኑኣ እዚኦም እስከ ንምጻእ እያ። ናብ ኩሉ በዓል ደበሳይ መሓሪ እዮም መዛኑኣ። ናብቲ ደረጃኦም እስከ ንምጻእ። እዚኣስ ክትበልጾም ኣብ ንጽበየሉ ነበርና ርግጸኛ እየ። ንስምረት ካብቲ ስነ ጥበብ ቁሩብ ዝልሕጥ ኢላ ማሲ ኣይ ከምኡ ክትከውን ኣይነበራን ገለ ኢልካ ትሓስብ። ኩሉ ነገራት ግን ሓደ ሓደ ግዜ ከዓ ባዕሉ ዘይምችእካ ግዜ ኣሎ። ኩነታት ዝጸልወካ ነገራት ኣሎ። ብዓቢኡ እውን ናይ ጥዕና ጉዳይ እውን ጸገማት ዝፈጠረ ነገራት እውን ካብ ኩሉ ነገራት ኣታሪፍዋ እምበር ስምረት ጓል ባጽዕ ማለት ሲ ብጣዕሚ ንፍዕቲ ድምጻዊት ዝነበረት ኣብቲ ሽዑ እዋን ሲ ነፍሲ ወከፍ ግንባራት ክንከይድ ከለና ሲ ብጣዕሚ ብልጽቲ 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 በቃ ኣዝያ ተቐባልነት በቲ ሰራዊት ይኹን በቲ ህዝቢ ዝነበረ እቲ ድምጻ ከዓ ሓደ ፍልይ ኢሉ ካብቲ ናይ ጓል ኣንስተይቲ ክትብሎ ትኽእል ናብ ናይ ወዲ ተባዕታይ ዝኸደ ልሕትት ኢሉ ከዓ ጥዑም ድምጺ እዩ። ግርማይ ባኮ ኣብዚ ቀረባ ግዜ ከዓ መንግስተ ሰማያት በፂሑ ዝተመልሰ ሓቀይ ክንብሎ ንኽእል ኢና። ምኽንያቱ ባዕሉ እውን ከምኡ ኢሉ እንታይ ደኣ ኮንካ ኢሎሞስ ድዕልለኒ ስኢና ካብ መንግስተ ሰማያት እዩ ድብል ኣሎ እሞ እስከ ግርማይ መጀመርያ እንታይ እዩ ክበሃል ዝቐነየ ደኣ እስከ ናትካ ትንክፍ ከነብላ እሞ እንታይ እዩ ዘሰንብድ ነገር ክንሰምዕ ቀኒና ዝርእየካ ዘለኹ ጽቡቕ እዩ ዘሎ እቲ ነብሲ እንታይ ነይሩ ካብ እንታይ መበገሲ እዩ? እወ ናተይ መእተዊ ክኾነና ነቲ ኩነታት ብዝኾነ ከም ኩሉ ሰብ ዝሓምም ሓሚመ ሓሚመ ሓደ ክልተ ቅነ ኸውን ኣብ ሕክምና ደቂሰ እየ። ሰሓቒት እያ ስምረት ኣብቲ ከባቢኻ ትለ ኩልኻ ኢኻ ትስሕቕ። እንታይ እቲ ዕላል ከማን ከይፈለጥካ ሰሓቓ የስሕቐካ እዩ። ሕጂ ስምረት ኣብቲ ስነ ጥበብ ንፍዕቲ እያ። ስነ ጥበብ ጥራይ ኣይኮነን ንፍዕቲ፣ ደራፊት እያ ነይራ፣ ተላሃይት እያ ነይራ። ኩሉ እቲ ስነ ጥበብ ጽቡቕ እጃም ነይርዋ። ካብተን ንፉዓት ደረፍትና ኣብታ ባህሊ ዝነበረት እያ። እዛ ቆልዓ እዚኣ ሲ መወዳእትኡስ እንታይ እያ ክትበፅሕ ክሳብ ዝብል ጠመተ እዩ ነይሩ። ተኾሊፋትና እኳ ጓል ባጽዕ ድሓር። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።